ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ ኣዝያ ጥዕምቲ ምሳሕ ክትከውን እያ፣ ዓደስ ማለት እዩ። ከምኡ ድማኒ ቀልል ዝበለ ብሽኮቲ ክንሰርሕ ኢና፣ ኣብ ሓፂር ግዜ ዝዳሎ። ኣብ መጨረሽታ ድማኒ ካብ ኣማዞን ድመፀኒ ንብረት ኣሎ፣ ብሓንሳብ ኮይንና ክንሪኦ ኢና። ቀፂለ ነቶም ሓደሽቲ ኣብዚ ቻነል እዚ ሳብስክራይብ ዘይገበርኩም ሳብስክራይብ ብምግባር ፋሚሊ ናይዛ ቻነል ክትኮኑ ይዕድመኩም ማለት እየ። ነታ ደወል ትመስል ብምጥዋቕ ድማኒ ኦል ድብል ብምጽቃጥ ኩሉ ግዜ ኣነ ኣኣብ ዘውረድኩሉ ሓድሽ ክመጸኩም እዩ ማለት እዩ። ነቶም ምሳይ ዝጸናሕኩም ድማኒ ደገፍኩም ሞራልኩም ኣይፈለየኒ እንዳበልኩ፣ ናብ ናይ ሎማዓንቲ መደብና ክንኣቱ ኢና። መጀመርታ እምበኣረይ ነቲ ዓደስ ዝተጠቀምኩሉ እዚ ቀይሕ እዩ ነይሩ። ንዑ ኣፅረይ ሓፂበ ኣብ ድስቲ ገይረ ክበስል ክገድፎ እየ። እቲ ማዩ ክሳብ ዝፀሪ ማለት እዩ፣ ከምቲ ኩሉ ግዜ ንገብሮ። እዚ ማይ ዝጥቀመሉ ዘለኹ ውዑይ ኣይኮነን፣ ማይ ናይ ቡምባ ኖርማል እዩ። ንዕኡ ገይረ፣ ነቲ ማይ ምስ ገበርኩሉ ከምዚ ክበስል ኣብ ሓዊ ክገብሮ እየ። ቀፂለ እምበኣረይ፣ ሓንቲ ሽጉርቲ ክመትረ እዚ ነቲ ዓደስ ዝኾነኒ ማለት እዩ። ኣብ ክልተ ድስቲ እየ ክገብሮ፣ ሓደ ብበርበረ፣ ሓደ ድማኒ ከመለጫ ጌርና ክንሰርሖ ኢና። እቲ ዓደስ ቀልጢፉ ስለ ዝበስል፣ ወላ ኣብቲ መጨረሽታ ተብሰልናዮ ወላ ሓንቲ ጸገም የብሉን። ብሕልፊ ናይዚ ዓዲ ማለት እየ፣ ከም ናይ ዓድና ኣይኮነን። ናይ ዓድና ቁሩብ ግዜ የደሊ፣ እዚ ግን ቀልጢፉ እዩ ዝበስል። ከምዚ ገይረ ሽጉርተይ ምስ መተርኩ እምበኣረይ፣ ኣብ ክልተ ክመቕሎ እየ። ኣብታ ናይ ኣልጫ ድኾነንን ኣብታ ሓንቲ ድማ ንበርበረ ድኸውን ማለት እዩ። እዚ ትርእዮ ዘለኽን እቲ ዓደስ ኣብታ ንእሽተይ ዓይኒ ናይታ ጋዝ ኣብኣ እየ ገይረዮ፣ ምኽንያቱ ቀስ ኢሉ ክበስል ስለ ዝደለኹ ማለት እዩ። ነዚ ድማኒ ዘይቲ ይገብረሉ ኣለኹ ነዚ ሽጉርተይ መቕለዊ ድኾነ ማለት እዩ። እዚ ዘይቲ ተጠቂመሉ ኣለኹ፣ ኦሊቭ ኦይል እዩ። ሽጉርትና እምበኣረይ፣ ክቕሎ ክገድፎ እየ። ቀፂልና እዚኣ ኩሉ ግዜ ከም መግቢ ክንሰርሕ ከለና ብሕልፊ ከምዚ ጨና ብርቱዕ ተለዎ ኣብ ገዛ ዘለና ፍሩታ ድዩ ወላ ከምዚ ቅመም ናይ ሻሂ ገለ ጌርና ነቲ ገዛ ከም ዘይጨኑ ንገብሮ ማለት እዩ። ኣነ ንሎማዓንቲ ተጠቂመሉ ዘለኹ እዚ ቅንፍር እዚ ናይ እዝኒ ንብሎ ወይ ምስማር ንብሎ ማለት እዩ። እሱ ሓንቲ ኣራንሺ፣ ከምኡ ድማ እዚ ከዓኒ ቃርፋ ማለት እዩ። ዕንጨይቲ ስብር ኣቢለ ኣብ ክልተ ገይረ ኣለኹ። ማይ ገይረ እዚኣ ክስኽትታ እየ ማለት እዩ። ኩሉ ግዜ በርበረ ፀብሒ ክንገብር ከለና ገዛ ብጣዕሚ እዩ ድጨኑ፣ ከምዚ ክንገብር ኣለና። ምኽንያቱ ነቲ ጨና ቁሩብ ይሕግዞ ማለት እዩ። ብጣዕሚ ኣይከይድን እዩ እቲ ጨና፣ ከምዚ ቀልጢፉ ድኸይድ ዓይነት ኣይኮነን። ከምዚ ኣብ ገዛ ዘለና ጌርና ድማኒ ነቲ ጨና ከምዚ ቁሩብ ከም ዝገድፎ ንገብሮ ማለት እዩ። ቀፂለ እምበኣረይ ይቕሬታ፣ ክልተ ኮሚደረ ኣድቃ ኣቢለ ይመትሮ ኣለኹ። እዚ ንክልቲኡ ዝጥቀመሉ እየ። እንተ ደኣ ኮሚደረ ደይብልና ናይ ታኒካ ክንጥቀም ንኽእል ኢና። ኣነ ግን ኣብ ኮሚደረ ስለ ዝነበረኒ እየ። ከምዚ ድማኒ እዚ ኮሚደረ ኣዳልየ ኣለኹ። እዚ ትሪኦ ኣለኽን፣ እዚኣ እታ ጨና ማለት እዩ። እዚ ከዓኒ ድሮ ረኣዮ በሲሉ፣ ግዜ ኣይወስድን እዩ፣ ብጣዕሚ እዩ ቀልጢፉ ድበስል። ቀፂለ እቲ ሽጉርተይ ቁሩብ ምስ ተቐለዎ ማለት እዩ፣ ከይቀይሐ ከሎ ነታ ኣልጫ ድገበርክዋ ካብቲ ኮሚደረ ክገብረሉ እየ። ከምኡ ድማኒ ሓንቲ ጉዕ ማለት እዩ። እዛ ጉዕ እታ ጫፋ ጥራሕ ኣልጊስና ማለት እዩ፣ ከይቆረፅና ከየበልና፣ ምኽንያቱ እንተ ደኣ ቆልዑ ድበልዑ ኮይኖም ከይመሮም ማለት እዩ። ነታ በርበረ ድማኒ ከምቲ ንደልዮ ንሕና በርበረ ክንጥቀም ኢና። ኣነ ከባቢ ሓደ ማንካ ምልእ ዝበለ እዚ ናይ ሩዝ መብልዒ ከምኡ ተጠቂመ ኣለኹ። እዚ ድልኽ ኣይኮነን፣ ኖርማል በርበረ ማለት እዩ። ንዕኡ ነቲ በርበረና ከዓኒ ማይ እንዳገበርና፣ ማይ እንዳንጠብና ክንቀልዎ ኢና። ኣብዚ ብዙሕ ሰብ እቲ ዓቐን ናይ በርበረ ማለት እዩ፣ ከከምቲ ንሕና ንደልዮ እዩ ድኸውን። ገሊኡ ሰብ ኣሎ ዕርዩ በርበረ ድፈቱ፣ ገሊኡ ከ ኣሎ ማእከላይ ዓቐን ዘለዎ ድፈቱ ማለት እዩ። ከምኡ ድማ እዚ ናህና ምርጫ እዩ። እቲ በርበረና እምበኣረይ ማይ እንዳገበርና ክንቆልዎ ኣለና። ነቲ ኣልጫ እውን ክንርስዓ የብልናን እንዳረኣና ማለት እዩ። እዚኣ ጨና ናይ ማይ ድማኒ ትፈልሕ ኣላ። ማይ ኣብዚ ዝወደአትሉ ድማ ማይ እንዳወሰኽና እቲ ጨና ክሳብ ንውድእ ማለት እዩ። እቲ ጨና ከዓ ኣይውድእን እዩ ቀልጢፉ። ከምዚ እምበኣረይ በርበረና ምስ ተቐለወ ድማ እታ ንእሽተይ ኣትሪፍናያ ዝነበርና ኮሚደረ ክንገብራ ኢና፣ ወላ ታጉዕ ማለት እዩ። እዚ ሕጂ ከም ምርጫ እዩ። ገሊኡ ሰብ ኮሚደረ ኣይገብረሉን እዩ። ኣነ ግን ንእሽተይ ኮሚደረ ካፍታ ደትረፍኳ ገይረላ ኣለኹ ማለት እየ። ቀፂለ ነታ ኣልጫ ህሩድ ክገብረላ እየ። ፍርቂ ማንካ ገይረሉ ነይረ፣ ውሒዱ ኮይኑ ተሰሚዕኒ መይሰ ንእሽተይ ወሲኸሉ። እዛ ማንካ ሒዝያ ዘለኹ ናይ ቡን መሕበሪት እያ። ከምኡ ድማ በርበረ ጸሊም ገይረሉ። ብዙሕ ጌርክናሉ ንኸይትብላኒ ኢለ እየ። እዚኣ ንእሽተይ ናይ ቡን ማለት እያ። ጨው ገይረ እዚኣ ኩሉ ኣቃሚመያ ኣለኹ ማለት እየ። ጻዕዳ ሽጉርቲ ጥራሕ ይተርፈና፣ እሱ ኣብ መጨረሽታ ክንገብሮ ኢና። እቲ ህሩድ ጽቡቕ ዝበለ ማለት ከምዚ ብጩ ዝበለ ሕብሪ ስለ ዝህቦ ብጣዕሚ ደስ ዝብለካ ማለት እዩ። ከምኡ ድማ እቲ በርበረ ድማኒ እቲ ኮሚደረ ዳርጋ በሲሉ ኣሎ ማለት እዩ። ሕጂ ነቲ ዓደስ ኣብኡ ክንገብሮ ኢና። ከከም ዝደለናዮ ዓቐን ጌርና ድማኒ እቲ ደብሰልናዮ ዓደስ ማለት እዩ ኣብ ክልቲኡ ክንመቕሎ ኢና። ኣብቲ ኣልጫን ኣብቲ በርበረ ማለት እዩ። ከምዚ ገይረ ድማኒ ኣብ ክልቲኡ ምስ መቐልኮ ሕጂ ከሕብሮ እየ ክትሓዋወስ ማለት እዩ። ከምቲ ኣቐዲመ ዝበልኩኹን እዚ ዓደስ ናይ ዝዓዲ ቀልጢፉ ስለ ዝበስል ብጣዕሚ ከም ናይ ዓድና ኣይኮነን። ከምዚ ፍልይ ዝበለ እዩ። ከም ቀፂለ ቁሩብ ማይ ክገብረሉ እየ ንክልቲኡ፣ ወላ ነቲ ኣልጫን ነቲ በርበረ ማለት እዩ። ቁሩብ ናይቲ ጣዕሚ ናይቲ በርበረ ናይቲ ኩሉ ቅመማት ክወስድ ማለት እዩ። ወላ እቲ ናይ ኣልጫ ወላ ናይቲ በርበረ ማይ ጌርና ሓንሳብ ክበስል ቁሩብ ክንገድፎ ኢና። ቀፂለ እምበኣረይ ሕጂ በቃ ዳርጋ መጨረሽታ ስለ ዝበፅሐ ነታ በርበረ ፃዕዳ ሽጉርቲ ገይረሉ ኣለኹ፣ ከምኡ ድማ ጨው ማለት እዩ። በርበረ ጸሊም ገይረ እዚ ክበስል ክገድፎ ማለት ክትሓዋወስ ክገድፎ እየ። እቲ ፃዕዳ ሽጉርቲ ቅድሚ ሕጂ ዝሰራሕናዮ ቪድዮ ኣሎ፣ ከመይ ገይረ ከም ዘቐምጦ ማለት እዩ። ኣብ ፍሪጅ ንነዊሕ ዝበለ ግዜ ኣብ ታሕቲ ክገድፈልክን እየ። ነታ ኣልጫ እውን ከምኡ ፃዕዳ ሽጉርቲ ክገብረላ እየ። ሕጂ እታ ፃዕዳ ሽጉርቲ ብታሕቲ ክትከይድ የብላን፣ ኩሉ ግዜ ብላዕሊ ክንገብሮ ኣለና። ምክንያቱ ከይረኣናዮ ብታሕቲ መታን ብሓደ ፀግዒ ከይፅጋዕ እሞ ከይተሓዋወሰ ንኸይተርፍ ማለት እዩ። ከምዚ እንዳገበርና ከዓኒ ኩሉ ክነተሓዋውሶ ኢና። ኣብዚ በሲሉ ወዲኡ ኣሎ ማለት እዩ። እቲ ፃዕዳ ሽጉርቲ ምስ ኩሉ በሲሉ ጣዕሙ ተሓዋዊሱ ኣሎ። ከምዚ ድማኒ እዚኣ ዓደስና በሲላ ወዲኣ ኣላ ማለት እዩ። ከምዚ ጌርና እምበኣረይ ብጎኒ ርግኦ ጌርና ንቐርባ ማለት እዩ። እዚኣ እታ በርበረ ጌርና ዝሰራሕናያ፣ ከምኡ ድማ እዚ ኸዓ ሳላጣ ማለት እዩ። ኩሉ ግዜ ሳላጣ ኣይተርፍን እዩ ምስ ኩሉ ዓይነት ምግቢ። እዚኣ ድማ እታ ብኣልጫ ዝሰራሕናያ ማለት እዩ። ከምዚ ጌርና ድማኒ ነቶም ኣቆልዑት ሰሓቢ ማለት ዝኾነ ነገር ግብር ኣቢልና ንዓይኒ ሰሓቢ ጌርና ንቕርቦ ማለት እዩ። እቲ ኣልጫ ድማኒ ንሳቶም ምሳና ንኽምገቡ መታን በርበረ ኮይኑ ኢሎም ንኸይዓብዩ ከምዚ ጌርና ድማ ኣልጫ ንገብር ማለት እዩ። እቲ ርግኦ ድማኒ ዝበዝሕ ግዜ ዓደስ ክንምገብ ከለና ብሕልፊ በርበረ ዘለዎ ብዙሕ ግዜ ቀሓር ይገብረልና እዩ። ከምዚ ጌርና ድማኒ ምስኡ ንዕኡ ምስ ተመገብካ ነቲ ርግኦ የዝሕለካ ማለት እዩ። እቲ ኣብ ማእከል ገይረዮ ዘለኹ ኣብቲ ርግኦ ድማኒ ባርበሮኒ ብጫ እዩ፣ ነቲ ፃዕዳ ንኽሰብሮ ማለት ንዓይኒ ሰሓቢ ክኸውን። ከምዚ ድማ ንምሳሕና ነዚኣ ትመስል ነይራ ማለት እዩ። ቀፂልና ሕጂ ነታ ብሽኮቲ ክንሰርሓ ኢና። እዛ ብሽኮቲ ኣዝያ ቀላል እያ፣ ብዙሕ ነገር ኣየድልያን እዩ፣ ኣብ ሓፂር ግዜ ከነዳልዋ ንኽእል ማለት እዩ። ኣብዚ ክልተ እንቃቑሖ ተጠቂመ ኣለኹ። ኣብ ናይ ሩም ቴምፕሬቸር ማለት እዩ፣ ኣብ ክሽነ ፂንያ ዝፀናሕና። ከምኡ ድማ ቫኒላ ገይረ ኣለኹ። እዚ ፈሳሲ ተጠቂመ ኣለኹ። ንስኻትክን እቲ ቫኒላ ሽኮር ክትጥቀማ ትኽእላ ኢኽን፣ ኣብ ገዛ ዘለክን ማለት እዩ። ነቲ ቫኒላን ነቲ እንቃቑሖን ብሓንሳብ ምስ ሓዋወስናዮ ከዓኒ ሕጂ ሓንቲ ማንካ መዓር ክገብረሉ እየ። እዚ መዓር ነቲ ብሽኮቲ ቁሩብ ኣለስልስ የብሎ ማለት እዩ። ጣዕሚ ከዓ ፍልይ ዝበለ ይኸውን ማለት እዩ። ኣዝዩ ጣዕሚ ይህቦ እዩ መዓር እንተ ደኣ ጌርናሉ፣ ብሕልፊ ነዚኣ ማለት እዩ። ቀፂለ ሕጂ ርብዒ ጎደል ኩባያ ሽኮር ክጥቀም እየ። እቲ ኩባያ ንጥቀመሉ ኩሉ ግዜ ዓቐኑ ሓደ ዓይነት ክኸውን ኣለዎ። ኣነ ዝበዝሕ ግዜ በዚ ናይ መዐቀኒ ሜዠሪንግ ካፕ ብኡ እየ ዝጥቀም፣ መታን ኩላህና ክርዳኣና ኢለ ማለት እዩ። ነታ ሽኮር ምስ ሓቐቐት እምበኣረይ ሓንቲ ኩባያ ዘይቲ ክገብረላ እየ። እዚኣ ከምቲ ኣቐዲመ ዝበልኩን በታ ኩባያ ናይ መዐቀኒ ሽኮር ዝዓቀንኩላ ብኣኣ ማለት እዩ፣ ሓንቲ ኩባያ። ነታ ዘይቲ ድማኒ ምስቲ እንቃቑሖ፣ ምስቲ ሽኮር፣ ምስ ኩሉ ክንሓዋውሳ ኢና። ኣብዚ ጠስሚ ወይ ባተር ኣይንጥቀምን ኢና፣ ብዘይቲ ጥራሕ ትስራሕ ስለ ዝኾነት። ከምዚ ጌርና እምበኣረይ እቲ ሽኮር ምስ ሓቐቐ ሕጂ እቲ ፊኖ ክንእቱ ክንጅምር ኢና። ሓደ ኩባያ ፊኖ ምስ ኣእተኹ ቀፂለ ሰለስተ ማንካ ኒዶ ፃባ ማለት እዩ ክጥቀም እየ። ከምኡ ድማኒ እዚ ከዓኒ ናይ ዕፉን፣ እዚ ኮርን ስታርች ማለት እዩ። እዚኣ ትሪኣ ዘለኽን ክልተ ማንካ ድማኒ ኮርን ስታርች ተጠቂመ ኣለኹ። ከምኡ እውን ሓንቲ ማንካ ናይ ሻሂ ንእሽተይ ቤኪንግ ፓውደር ክጥቀም እየ። እዚ ሕጂ እቲ ብዘይቲ ጥራሕ ስለ ዝስራሕ፣ እዚታት ክነእትወሉ ከለና ኣዝዩ ፍልይ ዝበለ ጣዕሚ ይህቦ ማለት እዩ ነቲ ብሽኮቲ። ምክንያቱ ብጠስሚ ዝስራሕ ብሽኮቲ ኩሉ ግዜ ጥዑም እዩ ማለት፣ እዚኣ ዘረባ ደየድልዮ እዩ። ብዘይቲ ጥራሕ ጌርና ክንሰርሖ ከለና ግን እንተ ደኣ ጣዕሚ ዘይሃብናዮ ባዕልና ማለት፣ እንተ ደኣ ደይቀየርናሉ ከምዚ ኒዶ ድዩ ወላ እቲ ኮርን ስታርች ወይ ናይ ዕፉን ማለት እዩ፣ እንተ ደኣ ደይጌርናሉ ከምቲ ናይ ባተር ጌርና ንሰርሖ ከምኡ ኣይመፀልናን እዩ። ሕጂ ናብኡ ንኽማሰል ማለት እዩ እቲ ቅመማት ማለት እቲ ኒዶ ወላ እቲ ኮርን ስታርች እቲና ባዕልና ነጠዓዕሞ ማለት እዩ። ቀፂለ እምበኣረይ ሕጂ ሕሩጭ እንዳእተና ማለት እዩ። ኣነ ከባቢ ኣርባዕተ ርብዒ ጎደል ኩባያ ሕሩጭ ወሲዳትለይ ማለት እዩ። እቲ ሕሩጭ ኩሉ ግዜ ከምቲ ድብለክን ካብ ሕሩጭ ካብ ሕሩጭ ስለ ዝፈላለይ እንዳረኣና ማለት እዩ። ኣብዚ ክንለውሶ ከለና ልክዕ ከምዚ ቅጫ ንለውስ ዘለና ኣይኮነን፣ በፃብዕትና ማለት እዩ። ጥራሕ ክሳብ ዝተኣኻኸበልና ከምዚ ኢሉ ምስ ተተሓሓዘ ከምዛ ትሪኣ ዘለኽን ከዓኒ በቃ እዚ ሕጂ ይእኺሉ ኣሎ ማለት እዩ። ሕጂ ፎርማ ክንህቦ ኢና። እዚአን እተን ዝተረፋ ሕሩጭ ማለት እየን። እቲ ፎርማ ከዓኒ ወላ ሓንቲ ብጣዕሚ ቀሊል እዩ። ከምዚ ኣኽብብ ኣኽብብ ኣቢልና ብኢድና ቁሩብ ፀቕጥ ኣቢልና ቀፂልና ኣብ ሽኮር ክንገብሮ ኢና ብላዕሊ ማለት እዩ። ከምኡ ድማ እቲ ፎርማ ደውፀሉ ዘሎ ከዓኒ መኽደን ናይ ዝኾነ ናይ ዘይቲ ድዩ ዘለና ናይ ንእሽተይ ማለት እዩ፣ ናይ ዓሲር መኽደን ብኡ ጌርና ከምዚ ፀቕጥ ፀቕጥ ኣቢልና ከምዚ ትሪኦ ዘለኽን ማለት እዩ። ከምኡ ክንገብረሉ ኢና። ኣብዚ ኳ ቀልጢፋ ፀኒሓ፣ ኣብዚ ግን ከርእየክን እየ ከምዚ ትሪኦ ዘለኽን ማለት እዩ። ኣኽቢበ ዓቐን ምስ ወሰድኩ ክንድታ ደደለኽዋ። እዚኣ ከዓ እታ መኽደን ናይ ዘይቲ ማለት እዩ። ወላ ብማንካ እውን ክትገብርኦ ትኽእላ ኢኽን። በዚ ግን ዝያዳ እቲ ፎርማ ይወፅእ ማለት እዩ። ከምዚ ከዓኒ ፎርማ ባዕልና ነትሕዞ ኣለና። እዚኣ ፎርማ ደይብለይ መስርሒ ገለ ኣይተብለካን እያ፣ ምክንያቱ በቲ ኣብ ገዛ ዘሎ ስለ ትገብሮ ማለት እዩ። እቲ ሽኮር ንገብረሉ ድማ ብላዕሊ ከምዚ ከርቸም ከርቸም ክብል ይገብሮ ማለት እዩ። ቁሩብ ንቕፅ ዝበለ ይኸውን ብደጊኡ ማለት እዩ። ከምዚ ከዓኒ እዚኣ ብሽኮቲ ትሪኣ ኣለኽን ኣብ ሓፂር ግዜ ተዳልያ ኣብ ፎርኖ ክትኣቱ እያ። ሕጂ ብ350 ኣርሲንናያ ክንፀንሕ ኢና፣ ወይ 180 ሴንቲግሬድ ማለት እዩ። ላዕልን ታሕትን ኣብ ፎርኖ እትያ ኣለኹ ክትበስል። ኣጋጣሚ ንሳ ክትበስል ምስ ኣእተኽዋ እዚ ናይ ኣማዞን መፂኒ፣ ደይከፍቶ ኢለ ብሓንሳብ ማለት እዩ። ኣነ ዓቕሊ ብለይን ዝኾነ ኦርደር ገይረ ወይ ዝኾነ መልእኽቲ እንተ ደኣ መፂኒ በቃ ህውኽ ኢለ እየ ድኸፍቶ ክሪኦ። እዚ ከዓ ከምኡ ማለት እዩ። እቲ ብሽኮቲ ኣብ ፎርኖ ኣሎ ይበስል። እዚ ከፊተዮ ክንሪኦ ብሓንሳብ ማለት እዩ። ኦርደር ዝገበርክዎ ነይሩ። እዚኣ እዛ መፋሕፍሒት ናይ ካሮት ወይ ከዓ ድንሽ ንደለኻ ትጥቀመሉ ማለት እዩ። እታ ናይ ኢድ ኣላህኒ እታ መፋሕፊት፣ እዚኣ፣ ከምዚ ንድንሽ ገለ ትገብረሉ ፅብቕቲ ማለት እዩ። እዚ ከዓ እዚ ጠራዕራዕ ድብል እዚ ድሓን ዳሕራይ ክገብሮ ኢለ ኣቐሚጠ ኣለኹ። ቀፂለ እምበኣር እዚኣ ከምዚ ትሪኣ ዘለኽን ሰለስተ ዓይነት ፎርማ ኣለዋ። እቲ ሓደ ከቢብ ድቆርፅ ማለት እዩ፣ እቲ ሓደ ከዓ ደቕቕ ድበለ ድፍሕፍሕ፣ እቲ ሓደ እውን ካብኡ ዝደቅቕ ማለት እዩ። እዚ ከዓ እቲ ናይ ኢዳ ማለት እዩ። ቅድሚ ሕጂ ከምዚ ዓይነት ካብ ኣማዞን ዓዲገ ኣለኹ። ፅቡቕ ድሰርሓለይ ትዝክርኣ ተደኣ ኮንክን እታ ናይ ብሽኮቲ ድሰርሓናላ ናይ ዓድና ኢልና ማለት እዩ። እቲ ማሽን ዓይነት ኣሰራርሕኡ ከምዚ ዓይነት እዩ ነይሩ። ኣብቲ ካውንተር ታፕ ኣብኡ እዩ እስር ተብሎ ማለት እዩ። በዚ ብጎኒ ኣለዎ መእሰሪ፣ በዚ ትሪኦ ዘለኽን እዛ ከባብ ማለት እዩ። እስር ኣቢልካ ኣይንቀሳቐስን እዩ ኣብቲ ካውንተር ታፕ ናትካ። ኣብኡ እስር ተቢልክንኦ በቃ ነቲ ድንሽ ዲኽን ክተብላ ደሊኽን ክትፍሕፍሓ ግዜ ኣይወስድን ማለት እዩ። እዚኣ ቀዳመይቲ ነይራ። እዛ ካልኣይቲ ከዓኒ እዚኣ ናይ ቀመም መቕመጢ ማለት እዩ። እዚአን ኣብ ኣማዞን እየ ኦርደር ገይረዮ። ካብ ዝርእየን እኮ ብጣዕሚ ሓያለ ግዜ ኣለኒ። ሎሚ ፅባሕ ከምፀኒ እንዳበልኩ ሕጂ ሎሚ መዓልተን ተወዲኡ ኮይኑ እየን መፅአን ዘለዋ። እዚኣ ከዓኒ ከምዛ ትሪኣ ዘለኽን ንውሕ ድበለ ማለት እዩ። እዚ ትሪኦ ዘለኽን ናይ ባምቦ ዕንጨይቲ ማለት እዩ። ኣነ ብጣዕሚ እየ ናይ ዕንጨይቲ ዘለዎ ነገር ደስ ዝብለኒ። እዚ መኽደኑ ዕንጨይቲ እዩ። እዚ ባምቦ ማለት እዩ። እዚ ባምቦ ውድ እቲ ለማፅ ማለት እዩ። ብጣዕሚ ፅቡቅ እዩ እቲ ዕንጨይቲ ናቶም። እዚኣ ከዓ ከምዚኣ ማለት እዩ። እዚ ሕጂ ንቅመማት ነቐምጠሉ ድደለኽን ንዓ ማለት እዩ። እዚኣ 12 ዓይነት ቅመማት ክትሕዝ ትኽእል እያ። ኣብቲ ካውንተር ታፕ ተቐምጦ ክትሰርሕ ከለኻ ከዓ ኢዚ ይኾነልካ ቀሊል ማለት እዩ። ወላ እቲ ዕንጨይቲ ከማን ብጣዕሚ እዩ ፅቡቅ፣ ብጣዕሚ ደስ ዝብለካ ማለት፣ ከምዚ ኣይተፀብኾን። ወላ ኣብቲ ስእሊ ምስ ረኣኽዎ ገለ ደስ ኢልኒ እዩ ነይሩ፣ ግን ብኣካል ከምዚ ክኸውን ገለ ኢለስ ኣይተፀብኾን። ብጣዕሚ ፈተየን። ንውሕ ድበለ እዩ እቲ ቁመቱ ናይቲ ጥርሙዝ፣ ከማን ነቲ ጥርሙዝ ብጣዕሚ ረቂቕ ዓይነት ኣይኮነን፣ ደሓን እዩ። እዚ ሕጂ ንኢዚ ይኾነልካ ማለት እዩ። ትሪኦ ኣለኽን ምንውሑ ናይቲ ጥርሙዝ ከማን ሓፂር ኣይኮነን። እዚ ከዓ ምስኡ ድመፅእ ማለት እዩ። ከምዚ ድጥቃዕ ማለት እዩ። ብዙሕ እኳ ኣይፈተኽዎን ሰራሓ፣ እዚ ደስ ኣይበለንን፣ ኣይገብረሉን እየ። እምበር እዚአን ነይረን ካብ ኣማዞን ኦርደር ዝገበርኩን ሕጂ ክንሓፅበን ኢና። ሓፂብና ክንጥቀመለን ኢና። ብእቲኣ ናይ ቅመም ክንገብረላ ኢና ቅመማት ማለት እዩ። እቲኣ ናይ ድንሽ መፋፊ እኳ ኣብ ቀጻሊ ኢና ክንሰርሓላ ብሓንሳብ። እዚ ከዓኒ ብራሽ ምስኡ ዝመፅእ መፅረዪ ማለት እዩ። እዚ ወላ ቺዝ ከማን ክትፍሕፍሓሉ ትኽእል ኢኻ። እዚ ቺዝ ድመፅእ ምሻሎ እቲ ዓብዪ ኣርባዕተ ኣንጎሎ ንዑ እውን መፋሕፍሒ ይኸውን እዩ። ሕጂ እዚኣ ክንሓፅባ ኢና። ከምዚ እምበኣር እዚ ብሽኮትና ከዓኒ በሲሉ ወፂሉ ብዙሕ ግዜ ይወስደሉን እዩ። ክሳብ 20 ደቂቕ ማለት እዩ። እቲ ዓቐን ናይ ፎርኖ ከምቲ ዝበልኩኽን ላዕልን ታሕትን ማለት እዩ። እዛ ናተይ ክውልዓ ከለኹ ብሓንሳብ እያ ትረስን፣ ላዕልን ታሕትን እዩ ብሓንሳብ እዩ ድረስን። ብኸምኡ ከዓኒ ኣብ 350 ፋረናይት ኣብሲለ ኣለኹ። ምስ በሰለ ከዓ ከምዚ ትሪኦ ዘለኽን ኣዝዩ ፅቡቕ ደስ ዝብለካ ብሽኮቲ ኮይኑ ማለት እዩ። ቀሊል እዩ። ከምዚ ህውኽ ኢልካ ትሰርሖ ዓይነት እዩ። ከምዚ ምውፅእ ፎርማ ደይብለይ ገለ ኣይትብልን ኢኻ። ወላ ውሽጡ ከማነይ በቃ ካብቲ ናይ ባተር ሲ ጣዕሚ ጥራሕ እዩ ማለት እቲ ናይ ባተር ፍልይ ዝበለ ጣዕሚ እሱ ጥራሕ እዩ። ባተር ባተር ደይብሉ እምበረይ፣ ድብል ደይብሉ እቲ ጣዕሚ እምበር ልክዕ ካብ ወላ ሓንቲ ድፈለ የብሉን። እዚ ከዓኒ ብሽኮትና ነዚ ምስል ነይሩ። እዚአን ከዓ ሓፂበ ኣንቂፀየን ኣለኹ። ሕጂ ኩሉ ግዜ ቅመም ክንገብር ከለና እቲ ነቕምጠሉ ጠራሙዝ ብንፋስ ማለት ብኣየር ክደርቕ ኣለዎ። ከምዚ ሽጎማና ጌርና ኢና ወላ ገለ ጌርና ደይኮነሲ፣ ክነቅፅ ክንገድፎ ኣለና። ድወሰደ ይውሰድ ሰዓት ማለት እዩ። እዚ ሓፂበ ኣንቂፀዮ ኣለኹ። እዚ ምስ ነቐፀ ማለት እዩ። ሕጂ እቲ ቅመማ ትገብረሉ ኣለኹ። በዚ ናይ መንቆርቆር ናይ ዘይቲ ገለ ንጥቀመሉ ብኡ ተጠቂመ። ንሳ ቁሩብ ንእስ ዝበለት ስለ ዝነበረት እያ። ግፍሕ ድበለ እንተ ደኣ ረኺብካ ወላ ሓንቲ ግዜ ኣይወስደልካን እዩ፣ ወላ ክትመልኦ ከማኒ። ከምዚ ከዓኒ ካሙን፣ ፓፕሪካ፣ ኢታልያን ሲዝኒን፣ እዚ ድማ ኦሪጋኖ ማለት እዩ። ከምኡ እንዳገበርኩ ኩሉ እቲ ቅመማት እገብሮ ኣለኹ። እዚ ከዓ ኤቭሪቲንግ ቤግል ሲዝኒን ድብል ናይ ቁርሲ ንጥቀመሉ ዝበዝሕ ግዜ ማለት ኣብ ናይ ቤግል ዝባኒ ደሎ ስምስም ደሎ ፃዕዳ ሽጉርቲ ገለ ደለዎ ማለት እዩ። ቀፂለ ፃዕዳ ሽጉርቲ ገይረ፣ እዚ ከዓኒ ጉዕ ዝተበለ ማለት እዩ። ከምዚ ስብርብር ዝበለ ዓይነት ጉዕ። እዚ ከዓኒ ከሪ ፓውደር ናይ ደርሆ ናይ ህንዲ ቅመም ማለት እዩ። እዚ ከዓኒ ቅመም ኣልጫ ናይ ዓድና ማለት እዩ። እዚ ከዓኒ ቬጂታ፣ እዚ ናይ ማጂ፣ ናይ ኣትክልቲ ማጂ ዝጥቀመሉ እዚ ዓይነት እዩ። ከምኡ እንዳገበርኩ ከዓኒ ኩላተን መሊአየን ኣለኹ ማለት እየ። ተሪፈን ዘለዋ በርበረ ጸሊም እዩ። እዚ በርበረ ጸሊም ኣይነበረንን፣ ባዕለይ ዝጠሓንኮ ኣብ ገዛ ማለት እዩ። ባዕልኻ ክትጥሕኖ ከለኻ ከዓኒ በቃ እቲ ናቱ ፍሌቨር ብጣዕሚ እዩ ብርቱዕ ድኸውን። ጥሑን ስለ ዘይነበረኒ ኣብ ገዛ ጥሒነዮ ማለት እዩ። እዚኣ ከዓ ጨው። ከምዚ ከዓኒ እዛ እንዳ ቅመም ኩሉ ዓይነት ቅመማት ብሕልፊ እቲ ቀጻሊ ትጥቀመሉ ዓይነት ቅመም 12 ሓባ ኣትሕዝ እቲ ቀጻሊ ዝጥቀመሉ ማለት እየ፣ ገይረሉ ኣለኹ። ሕጂ እኳ ጽሑፍ ኣይገበርኩሉን፣ ከምቲ ዝበልኮን እቲ ምስኡ ዝመጸ ደስ ኣይበለንን። ካልእ ክርእየሉ እየ። እዚ ከዓኒ ከምዚ ኮይና ኣላ፣ ከምዛ ትሪኣ ዘለኽን ብጣዕሚ በቃ ደስ ዝብለካ እቲ መቐመጢ እዩ ገሊኡ። ሊንክ ናይዚአን ኣብ ታሕቲ ኣብቲ ዲስክሪፕሽን ወይ ከዓ ኣብ ኮመንት መጀመርታ ክገድፈልክን እየ፣ ወላ ዓቐን ናይታ ብሽኮቲ ማለት እዩ። ከምዚ እምበኣር ኣብ መጨረሽታ ናይዛ ቪድዮ በፂሕና ኣለና። ፈቲኽንኦ ክትኮና ተስፋ እንዳገበርኩ ክሳብ ብካልእ ቪድዮ ዝምለሰኩም ንኩላትክን ኣብ ዘለኹሞ ሰሰና እዩ።